ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 16 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንዲ ነጥብታቱ ክፍልም። ኣብ ዞባታት ጋሽ ባርካ፣ ማእከልን ዓንሰባን ብዝተገብረ መርመራታት 72 ዜጋታት ብኮሮና ቫይረስ ምልካፎም ተረጋጊጹ። ክፍሊ ካዳስተር ህላወን ምሉእነትን መበቆላዊ ሰነዳት ንምርግጋጽ ሓያል ጻዕሪ የካይድ ከም ዘሎ ሓቢሩ። ኣብ ንኡስ ዞባ ፎሮ ጥዕና ህዝቢ ንምውሓስ ብዝተሰላሰለ ዕማም ቁጽሪ ትካላት ጥዕና ብልዕሊ 300 ሚእታዊት ዓብዩ። ናብ ጎረባብቲ ሃገራት ናይ ዝተሰዱ ዜጋታት ሪፖብሊክ ማእከላይ ኣፍሪቃ ቁጽሪ ናብ 60,000 ክብ ኢሉ። ሩስያ ክፉት ክሊ ኣየር ክህልወን ካብ ዝተሰማምዓ ኣባል ሃገራት ወጺኣ። መንግስቲ ናይጄርያ ዜጋታት ትምዩን ክታበት ኮሮና ቫይረስ ካብ ምዕዳግ ክቑጠቡ ኣተሓሳሲቡ። ሓበሬታ ካብ ሚኒስትሪ ጥዕና። ትማሊ 15 ጥሪ ኣብ መወሸቢ ማእከላት ዞባታት ጋሽ ባርካ፣ ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት 72 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 30 ኣብ ዞባ ጋሽ ባርካ፣ ማለት 13 ኣብ ኣዲባራ፣ ሸሞንተ ኣብ ዓሊ ግድር፣ ሽዱሽተ ኣብ ተሰነይ፣ ክልተ ኣብ ባረንቱ፣ ሓደ ኣብ ኦም ሓጀር፣ 21 ኣብ ኣስመራ ዞባ ማእከል፣ 21 ድማ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ 31 ኣብ ዞባ ጋሽ ባርካ፣ 27 ኣብ ዞባ ማእከል፣ ሓንቲ ድማ ኣብ ዞባ ዓንሰባ፣ ብጠቕላላ 59 ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 1,877 በጺሑ ኣሎ። 1,073 ካብዚኦም ሓውዮም ዝተፋነዉ፣ ሽዱሽተ ብሞት ዝተፈልዩ፣ 798 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 ጥሪ 2021። ክፍሊ ካዳስተር ህላወን ምሉእነትን መበቆላዊ ሰነዳት ንምርግጋጽ ሓያል ጻዕሪ የካይድ ከም ዘሎ ሓቢሩ። ወኪል ኤሪና ዮናታን ይዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ትሕቲ ሚኒስትሪ መሬት፣ ማይን ኣከባብን ዝመሓደር ክፍሊ ካዳስተር፣ ህላወን ምሉእነትን መበቆላዊ ሰነዳት ኣረጋጊጹ ብጽፈት ንምስናድ ሓያል ጻዕሪ የካይድ ከም ዘሎ ዋና ዳይሬክተር ናይቲ ክፍሊ ኣቶ ሃብተሚካኤል ወልደገርጊስ ሓቢሮም። ምስ ኤሪና ኣብ ዝገበሮ ቃለ መሕትት ኣቶ ሃብተሚካኤል፣ ቀንዲ ዕማም እቲ ክፍሊ ብመሰረት ኣዋጅ ምዝገባ ንብረት ቁጽሪ 95/1997 መሬትን ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረትን ምስቲ ንብረት ዝተኣሳሰር መሰላትን ጉቡኣትን ብመሸጣ፣ ብውርሻ፣ ብህያብ ወይ ብኻልእ ኣገባብ ዝትግበር ሕጋዊ ምትሕልላፍ፣ ትሕጃን እገዳን ምስራዝን ምልዓልን፣ ትካላት መንግስቲ ዝግልገላሉ ቀዋሚ ንብረትን ንስርሓት መንግስቲ ዝተሓዝአ መሬትን፣ ከምኡውን ብመሰል ጤሳ፣ መሰል ተጠቃምነት መሬት ሕርሻን መሰል ክራይን ዝዕደል መሬት ሕጋውነቱ ኣረጋጊጽካ ምምዝጋብን መረጋገጺ ምሃብን ከም ዘጠቓልል ገሊጹ። እቲ ስርዓተ ምዝገባ ሓደ ዝዓይነቱን ብቐሊል ዝምስራሕን ኮይኑ፣ ቃጽዖ መሬት ንደረጃ ከባብን ምዕባሊኡን፣ ከምኡውን ንኣቃውማ ዶባት ኣነጺሩ ዘርኢ ካርታ ወይ ንድፊ ካርታ ዝቕርብን ዝስንድን ምዃኑ ዝጠቐሰ ኣቶ ሃብተሚካኤል፣ ራእይ እቲ ክፍሊ መስርሕ ምዝገባ ንብረት ንኹሎም ዓማዊል ስሉጥን ቀሊልን ምግባር፣ ነዚ ንምትግባር ድማ ዘመናዊ ካዳስተራዊ ስርዓት ምምዕባል ምዃኑ ብምሕባር፣ ውሑስ ምትሕልላፍ ዘይንቀሳቐስ ንብረት ንምርግጋጽ፣ ብመንግስታዊ ሕጊ ዘምሕል፣ ተኣማንነት ሰነዳት ዘረጋግጽን ውዕላት ዘመሳኽርን በዓል ስልጣን ፓብሊክ ኖታሪ መዚዙ ይሰርሓሉ ከም ዘሎ ኣብሪሆም። ብተወሳኺ፣ ሕጋዊ ተፈላጥነት ብምሃብ፣ ውሕስነት ዋንነት ንብረትን መሰል ተጠቃምነት መሬትን ብምርግጋጽ ንወፍሪ ምትብባዕ፣ ምስሕሓባትን ክርክራትን ኣብ መሬትን ንብረትን ምስኡ ዝተኣሳሰር ብልሽውናን ምውሓድ፣ ንውጥንን ፖሊስን ዝሕግዝ ስታትስቲካዊ ሓበሬታ ምሃብ፣ ኣብቲ ቤት ጽሕፈት ዝተመዝገበ ዘይንቀሳቐስ ንብረት ብምትሓዝ ካብ ባንክ ምልቃሕ ኮነ ንውሕስና ምግልጋል፣ ብዛዕባ ኩነታት ንብረት ንዓደግቲ ሓበሬታ ምሃብ፣ ከምኡውን ኣቐዲሙ ዝተመዝገበ ንብረት ብስሉጥ ምስግጋር ካብ ረብሓታት ካዳስተራዊ ምዝገባ ምዃኑ ኣነጺሩ። ዛጊት ልዕሊ 25,000 መሬት ንግዳዊ ሕርሻን ኣባይትን ብሓድሽ መለለዪ ቁጽሪ ብምምዝጋብ ምስክር ምዝገባ ንብረት ከም ዝሃበ ዝሓበረ ኣቶ ሃብተ ሚካኤል፣ ብተወሳኺ ንጽፈት ስራሕ ዝሕግዝ ዘመናዊ ኣተዓቓቕባ መዛግብትን ዘይድገም መለለዪ ቁጽርን ከም ዘተኣታተወ፣ ከምኡውን ብዝሒ ድሕሪ ናጽነት ዝተሰርሑ ኣባይቲ ብዘይካ ናይ ዞባ ጋሽ ባርካ ከም ዘጻፈፈ ሓቢሮም። ንናይ መጻኢ መደባት ብዝምልከት ድማ፣ ኣብ ግድነታዊ ምዝገባ መሬት፣ ንግዳዊ ሕርሻን ኣባይትን፣ መረዳእታ ህዝብን ትካላት መንግስትን ብዛዕባ ካዳስተራዊ ምዝገባ ምዕባይ፣ ካዳስተራዊ ሓበሬታ ንጽሑፋውን ስእላውን ዳታ ከም ዘጠቓልል ምግባር፣ ናይ ቀደም ዝተመዝገበ ሰነዳት ንብረት ንምውሓስን መበቆላውነቱ ንምትእስሳርን ድማ ኣብ ኤሌክትሮኒካዊ ዳታ ምስፋርን ካልእን ከም ዘጠቓልል ኣፍሊጡ። ካዳስተራዊ ስርዓተ ምዝገባ ኣብ ኤርትራ ኣብ 1888 ኣብ ከተማ ባጽዕ ከም ዝጀመረ ሰነዳት ክፍሊ ካዳስተር የነጽሩ። ኣብ ንኡስ ዞባ ፎሮ ጥዕና ህዝቢ ንምውሓስ ብዝተሰላሰለ ዕማም ቁጽሪ ትካላት ጥዕና ብልዕሊ 300 ሚእታዊት ከም ዝዓበየ ተሓቢሩ። ወኪል ኤሪና ጀማል መዕተልከ ንዘዳለዎ ጸብጻብ ሳምራዊት ሊቭዮ ከተቕርቦ እያ። ኣብ ንኡስ ዞባ ፎሮ ጥዕና ህዝቢ ንምውሓስ ኣብ ምስፋሕን ምምዕባል ትካላት ጥዕና ዝካየድ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓላፊ ትካል ጥዕና እቲ ንኡስ ዞባ ነርስ መርሃዊ ሓድጉ ሓቢሩ። ኣብ ዝሓለፈ ናይ ናጽነት ዓመታት ኣብዚ መዳይ እዚ ብዝተገብረ ወፍሪ ቁጽሪ ትካላት ጥዕና ካብ ክልተ ናብ ሸውዓተ ክብ ከም ዝበለ፣ እዚ ድማ ናይ ልዕሊ 300 ሚእታዊት ዕቤት ምዃኑ ዝጠቐሰ ነርስ መርሃዊ፣ ኣብዚ እዋን እዚ ክልተ ማእከላት ጥዕና፣ ሰለስተ መደበራት ጥዕናን ክልተ ነቑጣታት ጥዕናን ኣብ ንጡፍ ስራሕ ከም ዝርከባ ገሊጹ። ኣብ 2020 ኣብ ምምሕዳራት ከባቢ ማሕፊድን ገብገብ ዋስናን ክልተ መደበራት ጥዕና ከም ዝተሃንጻ ጠቒሱ ድማ፣ ኣብ ምሕድግ ዝበለ ከባቢታት ስለ ዝተደኮና ኣብ ምቕላል ዝጸንሐ ጸገማት ዝምስገን ኣስተዋጽኦ ከም ዝህልወን ኣብሪሁ። ከም ውጽኢት ዝተኻየደ ጻዕሪ፣ ኣብ 2020 ኣብ ትካላት ጥዕና ክንክን ቅድሚ ሕርሲ ናይ ዝገበራ ነፍሰ ጾራት ቁጽሪ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ46 ሚእታዊት፣ ቁጽሪ ኣብ ትካላት ጥዕና ዝተገላገላ ነፍሰ ጾራት ብ50 ሚእታዊት፣ ሸፈነ ክታበት ድማ ብ16 ሚእታዊት ከም ዝዓበየ ኣረዲኡ። ሳላ ብስሩዕ ዝካየድ መደባት ጽሬት፣ ምምዳብ ወለንታውያን ወከልቲ ጥዕና ዓዲ፣ ከምኡ እውን ዕደላ ብመድሃኒት ዝተሰበነ ናሙስያ፣ ተርእዮ ሕማም ዓሶ እውን ምስ ናይ ዝሓለፈ ዓመት ክነጻጸር እንከሎ ብ75 ሚእታዊት ከም ዝነከየ ሓቢሩ። ነርስ መርሃዊ ኣብ መወዳእታ፣ ኣብ ምምሕዳራት ከባቢ ካብ ህዝቢ ዝተመርጻ ኮሚተታት ድሕነት ኣደን ህጻንን ብዘካየዶ ጎስጓስ፣ ኣብ ክንክንን ቅድሚ ሕርስን ሸፈነ ክታበትን ዝተመዝገበ ለውጢ ዓቢ ብምዃኑ ብምጥቃስ፣ ስፍሓት ናይቲ ከባብን ክሊምኡን ኣብ ግምት ብምእታው፣ ኣብ ኡምለ ኣምቡላንስ ክትምደብ ተላብዩ። ብ15 ምምሕዳራት ከባቢ ዝቖመት ንኡስ ዞባ ፎሮ፣ 6,375 ትርብዒት ኪሎ ሜተር ስፍሓት ኣለዋ። ኣብ ንኡስ ዞባ ፎርቶ ሳዋ ኣብ ምብራኽ ንቕሓት ብዘተኮረ ንጥፈታት ኣብ ምውጋድ ሃሳይ ልምድታትን ሳዕቤናቱን ዝምስገን ገስጋስ ከም እተመዝገበ ተሓቢሩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ሃይለ ሓየሎም ኣብ ዝሃቦ ሓበሬታ፣ ብሰብ ሞያ ጥዕናን ካልኦት ኣካላት መንግስትን ብዝካየዱ ዘለዉ ጎስጓሳትን ኣስተምህሮታትን ተጠቃምነት ኣብ ትካላት ጥዕና ክብ ከም ዝበለ ብምጥቃስ፣ ብፍላይ ንኣዴታትን ህጻናትን ዘጥቅዑ ዝነበሩ ሕማማት ንምቁጽጻሮም ከም እተኻእለ ገሊጹ። ኣብ ርሑቕ ከባቢታት ዝነብር ህዝቢ እውን ብመገዲ ኣጋር ሓካይምን ወከልቲ ጥዕና ዓድን መሰረታዊ ሕክምናዊ ኣገልግሎት ይረክብ ምህላው ብምጥቃስ ድማ፣ ኣብ ቁጽሪ ክትትል ቅድምን ድሕርን ሕርሲ ዝገብራ ኣዴታትን ኣገልግሎት ጥዕናን ክታበትን ዝረኽቡ ህጻናትን ተራእዩ ዘሎ ዕቤት ዘተባብዕ ምዃኑ ኣብሪሁ። ነርስ ሃይለ ኣብ መወዳእታ፣ ህዝቢ ብሰብ ሞያ ጥዕና ንዝወሃቦ ምኽርን ማዕዳን ብግቡእ ክከታተልን ከተግብርን፣ ተርእዮ ሕማም ዓሶ ንምግታእ ናይ ምክልኻል ሜላታት ብስሩዕ ከዘውትር፣ ኣብ ትካላት ጥዕና መጸበይ ነፍሰ ጾራት ንምህናጽ ድማ ኣበርክቶ ክገብር ኣተሓሳሲቡ። ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዕጡቓት ሓይልታት ሪፐብሊክ ማእከላይ ኣፍሪቃ ኣብ ልዕሊ ዕላማታት መንግስቲ ዘካይድዎ መጥቃዕትታት ኣሐይልዎሞ ከም ዘለዉ ኣብ ዝቃላሓሉ ዘሎ፣ ናብ ጎረባብቲ ሃገራት ናይ ዝተሰዱ ዜጋታት ቁጽሪ ኣብ ውሽጢ ሰሙን ዘይመልእ ብልዕሊ ዕጽፊ ብምውሳኽ ናብ 60,000 ከም እተጸጋግዐ ውድብ ሕቡራት ሃገራት ኣፍሊጡ። ተወሰኽቲ ልዕሊ 58,000 ድማ ኣብ ከተማ ባንጉይን ከባቢኣን ኣብ ዝርከብ መዓስከራት ሕቡራት ሃገራት ከም እተዓቕቡ ተገሊጹ። ነቲ ኣብ ምዝዛም ዝሓለፈ ዓመት ዝተኻየደ ፕሬዚደንታውን ባይቶኣውን ምርጫታት ብምቅዋም፣ ኣንጻር ብፕሬዚደንት ፋውስቲን ታውዴራ ዝምራሕ መንግስቲ ልፍንቲ መስሪቶም ዝርከቡ ሽዱሽተ ዕጡቓት ሓይልታት፣ ኣብ ልዕሊ ሰራዊት መንግስትን ኣብታ ሃገር ዓስኪሩ ዝርከብ ዓቃብ ሰላም ሰራዊትን ዘካየድዎ መጥቃዕትታት ኣሐይሎምዎ ከም ዘለዉ ዝገለጹ ጸብጻባት፣ ብ13 ጥሪ ኣብ ወሰናስን ርእሰ ከተማ ባንጉ መጥቃዕትታት እኳ እንተካየዱ፣ ተደፊኦም ከም እተመልሱ ይሕብሩ። ኣፈኛ ዓቃብ ሰላም ሰራዊት ኣብ ዝሃቦ ጋዜጣዊ መግለጺ፣ በቲ መጥቃዕቲ ሓደ ኣባሉ ከም ዝኸሰረ እዩ ኣፍሊጡ። ኣብ 1963 ካብ ፈረንሳ ናጽነታ ዝረኸበት ሪፐብሊክ ማእከላይ ኣፍሪቃ፣ ብዕቑር ተፈጥሮኣዊ ጸጋታት ሃብታም እኳ እንተኾነት፣ ብሰንኪ ተኸታታሊ ግጭት ሕድሕድ ተዛማዲ ሰላም ረኺባ ኣይትፈልጥን። ኣብታ ሃገር ኣብ 2013 ድሕሪ ዝተኻየደ ዕልዋ መንግስትን ንዕኡ ስዒቡ ዝተወልዐ ሃይማኖታዊ መልክዕ ዝሓዘ ግጭት ሕድሕድን ኣሽሓት ክቕተሉ እንከለዉ፣ ዓሰርተታት ኣሽሓት ድማ ናብ ስደት ከም ዘምርሑን ካብ ቤት ንብረቶም ከም እተመዛበሉን ይሕበር። ነቲ ግጭት ስዒበን ዝተመስረታ ዓሰርተታት ዕጡቓት ሓይልታት ዛጊት ዕጥቀን ከም ዘየውረዳን ሰፊሕ ክፋል እታ ሃገር ተቖጻጺረን ከም ዝርከባን ዝገልጽ ሕቡራት ሃገራት፣ ብሰንኩ ጸጥታ እታ ሃገር ርግኣት ስኢኑ ከም ዘሎ ይግለጽ። መንግስቲ ሩስያ ክፉት ክሊ ኣየር ክህልወን ካብ ዝተሰማምዓ ኣባል ሃገራት ከም ዝሰሓበ ትማሊ 15 ጥሪ ኣፍሊጡ። ኣሜሪካ ካብቲ ውዕል ክትስሕብ ምውሳና ንሚዛን ኣገዳስነት ኣብቲ ውዕል ዝኸተማ ሃገራት ፍሹል ከም ዝገበረቶ ብምግላጽ እዩ መንግስቲ ሩስያ ከም ዝሰሓበ ኣፍሊጡ ዘሎ። ሚኒስትሪ ጉዳያት ወጻኢ ሩስያ ኣብ ዘውጽኦ መግለጺ፣ ቀጻልነት እቲ ውዕል ንምርግጋጽ ሩስያ ሓያሎ ጻዕርታት እኳ ከተካይድ እንተጸንሐት፣ ካብ መሻርኽቲ ኣሜሪካ ዝኾና ሃገራት ግን ተቐባልነት ከም ዘይረኸበ እዩ ገሊጹ። ካብ 2002 ብወግዒ ክስርሓሉ ዝጀመረን 35 ኣባል ሃገራት ዘጠቓልልን ውዕል ክፉት ክሊ ኣየር፣ ነፍሲ ወከፍ ኣባል ሃገር ክሊ ኣየራ ንዘይወተሃደራዊ ኮለላ ነጻ ክትገብር ዘፍቅድ እዩ። እቲ ውዕል ድሕሪ ምዝዛም ዝሑል ኲናት ኣብ መንጎ ሩስያን ሃገራት ምዕራብን ምትእምማን ንምፍጣር ካብ ዝተበጽሑ ስምምዓት ብቐዳምነት ዝጥቀስ እዩ። ምምሕዳር ፕሬዚደንት ትራምፕ ኣብቲ ውዕል ካብ ዝፈረማ ሃገራት ዝኾነት ሩስያ ብተደጋጋሚ ትጥሕሶ ከም ዘላ ብምውቃስ እዩ ኣብ ሕዳር 2020 ሃገሩ ካብቲ ውዕል ጠቕሊላ ከም ዝወጸት ኣፍሊጡ። ኣብቲ ውዕል ዝኸተማ ሃገራት ኤውሮጳ፣ ኣሜሪካ ንውሳነኣ ዳግመ ግምት ክትገብረሉ፣ ሩስያ ድማ ቀጻልነት ኣባልነታ ከተረጋግጽ ክጽውዓ ምጽንሐን ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ምፍራስ ናይዚ ውዕል ኣብ መንጎ ሓያላን ሃገራት ዓለምና ብሓፈሻ፣ ኣሜሪካን ሩስያን ድማ ብፍላይ ዘሎ ጂኦፖለቲካዊ ረብሓታት ዝጠንቁ ምትፍናን ኣብ ምዕራግ ልዑል እጃም ክጻወት ከም ዝኽእል ተንተንቲ ህልው ዓለማዊ ኩነታት ስግኣቶም ይገልጹ ኣለዉ። ኣብ ምብራቓዊ ዴሞክራሲያዊት ሪፐብሊክ ኮንጎ ዝንቀሳቐሱ ዕጡቓት ሓይልታት ኣብ ልዕሊ ሓንቲ ዓዲ ብዝፈጸምዎ መጥቃዕቲ ብውሕዱ 46 ሰላማውያን ሰባት ከም እተቐትሉ ተቓሊሑ። ሓያሎ ካልኦት ደሃዮም ጠፊኡ ብምህላው ቁጽሪ ግዳያት ክዛይድ ከም ዝኽእል ንሰብ መዚ ጸጥታ ብምጥቃስ ማዕከናት ዜና ኣፍሊጠን። ናብ ምብራቓዊ ዴሞክራሲያዊት ሪፐብሊክ ኮንጎ ሰሊኹ ብምእታው ተመሳሳሊ መጥቃዕቲ ክፍጽም ዝጸንሐ ብኤዲኤፍ ዝፍለጥ ተቓዋሚ ሓይሊ ኡጋንዳ ነቲ መጥቃዕቲ ከም ዝፈጸሞ እዮም ሰብ መዚ ጸጥታ ኮንጎ ዝገልጹ ዘለዉ። እቲ ዕጡቕ ሓይሊ ካብ ኡጋንዳ ናብ ምብራቓዊ ኮንጎ ሰሊኹ ብምእታው ካብ 2019 ኣትሒዙ ኣብ ከም ምብራቓዊ ኪቩ ዝኣመሰለ ዞባታት ብዘካየዶ መጥቃዕትታት ልዕሊ 1000 ሰባት ከም እተቐትሉ ጸብጻባት ሕቡራት ሃገራት ይሕብሩ። ኣብቲ ምስ ኡጋንዳ፣ ሩዋንዳን ቡሩንድን ዝዳወብ ምብራቓዊ ወሰናስን ኮንጎ ብውሕዱ ልዕሊ 100 ዝተፈላለዩ ዕጡቓት ተቓወምቲ ሓይልታት ከም ዝርከቡ ጸብጻባት ይገልጹ። ብሰንኩ ድማ ጸጥታ ናይቲ ከባቢ ብኸቢድ ብኣሉታ ተጸልዩ ከም ዘሎ የረድኡ። ኣብ ዝመጽእ ወርሒ መጋቢት ክታበት ኮሮና ቫይረስ ንዜጋታቱ ክህብ ከም ዝጅምር ዝኣመተ መንግስቲ ናይጄርያ፣ ዜጋታት ትምዩን ክታበት ናይ ቫይረስ ካብ ምዕዳግ ክቑጠቡ ኣጠንቂቑ። ኣብታ ሃገር ትምዩን ክታበት ኮሮና ቫይረስ ከም እተዘርግሐ ዝጠቅስ ሓበሬታታት ከም ዘሎ ዝገለጸ ዳይሬክተር ሃገራዊ ወኪል ምቁጽጻር መግብን መድሃኒትን ናይጄርያ፣ ዛጊት በቲ ንሱ ዘመሓድሮ ትካል ብናይ ህጹጽ እዋን ፍቓድ ንህዝቢ ክዕደል ፍቓድ ዝረኸበ ክታበት ስለ ዘየለ፣ ህዝቢ ክግንዘብ ይግብኦ ክብል ኣተሓሳሲቡ። መንግስቲ ናይጄርያ ኣብዚ ዓመት እዚ ንልዕሊ 40 ሚእታዊት ካብ ዜጋታቱ ኣንጻር ኮሮና ቫይረስ ከኽትብ ተሊሙ ይሰርሕ ከም ዘሎ ዝገለጸ እቲ በዓል መዚ፣ ትምዩን ክታበት ንዘይተደልየ ሕማም ዘቃልዕ ብምዃኑ ዜጋታት ኣደዳ ከይኮኑ ጸዊዑ። ልዕሊ 200 ሚልዮን ህዝቢ ኣብ ዘለዋ ናይጄርያ፣ መንግስቲ በቲ ሕማም ዝተለኽፉ ኣብ ግዱድ ውሸባ ከም ዝኣትዉ ድሕሪ ዘውጽኦ ትእዛዝ፣ ኣብ ዝሓለፈ ዓመት ጸሊም ዕዳጋ መርመራ ኮሮና ቫይረስ ኣስፋሕፊሑ ምንባሩ እዩ ዝግለጽ። ኣብ ናይጄርያ ዝተረኽበ ሓድሽ ጅር ኮቪድ-19 ንለበዳ እቲ ቫይረስ ብልዑል ናህሪ ኣዛይድዎ ከም ዘሎ ዝጠቕሱ ጸብጻባት፣ ቁጠባዊት ርእሰ ከተማ ሌጎስ እታ ዝያዳ ዝተጠቕዐት ምዃና ይሕብሩ። ኣብ ናይጄርያ ጠቕላላ ብኮሮና ቫይረስ ምልካፎም ዝተረጋገጸ ልዕሊ 107,000 ክህልዉ እንከለዉ፣ 1,400 ድማ ሞይቶም። ንፈለማ እዋን ኣብ መሬቱ ንዝተረኽበ ሓድሽ ጅር ኮቪድ-19 ኣብ ትሕቲ ቁጽጽር ንምውዓል ሓያል ጻዕሪ ዘካይድ ዘሎ መንግስቲ ብሪጣንያ፣ ኣብ ብራዚል ናይ ዝተረኽበ ካልእ ሓድሽ ጅር ኮቪድ-19 ለበዳ ንምቁጽጻር፣ ካብ ሃገራት ደቡብ ኣሜሪካን ፖርቱጋልን ዝመጹ ገያሾ ናብ ሃገሩ ከይኣትዉ ካብ ትማሊ 15 ጥሪ ኣጊዱ። መንግስቲ ብሪጣንያ እናዛየደ ንዝመጽእ ዘሎ ለበዳ ኮቪድ-19 ንምቁጽጻር፣ ካብ ኣባይቲ ዘይምውጻእ ዝብል ዝርከቦ ተረርቲ እገዳታትን ቅጥዕታት ማሕበራዊ ምርሕሓቕን ብምእዋጅ፣ ተግባራውነቱ ንምርግጋጽ ብጽኑዕ ይሰርሕ ከም ዘሎ እዩ ዝገልጽ። እቲ ኣቐዲሙ ኣብ ብሪጣንያን ደቡብ ኣፍሪቃን ዝተረኽበ ሓድሽ ጅር ኮቪድ-19፣ ካብቲ ኣቐዲሙ ዝነበረ ብልዕሊ 70 ሚእታዊት ዝዛይድ ናይ ምልባዕ ባህሪ ከም ዘለዎ ዝሕብሩ ክኢላታት እቲ ዓውዲ፣ እዚ ኣብ ብራዚል ተረኺቡ ዝበሃል ዘሎ ካልእ ጅር እውን ተመሳሳሊ ናይ ምልባዕ ባህሪ ከም ዘለዎ እዮም ዝሕብሩ። እዚ ከምዚ ኢሉ እንከሎ፣ ኣብ ቻይና ለበዳ ኮቪድ-19 እናዛየደ ብምምጽኡ፣ መንግስቲ ኣፋኺስዎ ንዝጸንሐ እገዳታት ዳግም ከጽንዕ ኣገዲድዎ ከም ዝርከብ ተሓቢሩ። ኣብታ ናይ መጀመርታ ለበዳ ኮቪድ-19 ዝተረጋገጸላ ከተማ ውሃን፣ ድሕሪ 10 ኣዋርሕ ንፈለማ እዋን ሓደ ሰብ ብኮሮና ቫይረስ ድሕሪ ምልካፉ ከም ዝሞተ ኣብ ዝተቓልሓሉ፣ መንግስቲ ቻይና ኣብ ሰፊሕ ክፋል ከተማ ውሃን ጽኑዕ ናይ ምንቅስቓስ እገዳን ቅጥዕታት ማሕበራዊ ምርሕሓቕን ክትግበር ትእዛዝ ኣመሓላሊፉ ይርከብ። እዚ ቅንያት ንዝኽበር ጽምብል ሓድሽ ዓመት ቻይና፣ ዜጋታት እታ ሃገር ኣብ ውሽጢ ሃገሮምን ካብ ካልኦት ሃገራትን ዝገብርዎ መገሻታት ክውስኽ ምዃኑ ይግለጽ ብምህላው፣ ዝምዝገብ ዘሎ ለበዳ ኮቪድ-19 ዝያዳ ኣሰካፊ ከም ዝገብሮ እዩ ዝግለጽ ዘሎ። መንግስቲ ቻይና ዜጋታት ካብ ዝወጠንዎ መገሻ ንኽሕየቡ ብዝብል ምኽንያት፣ ትካላት ካብ መገሻ ንዝተረፉ ሰራሕተኛታተን መተባብዒ ክህባ ዝብል ዝርከቦ ስጉምትታትን ተበግሶታትን ይወስድ ከም ዘሎ እዩ ዝሕበር። ምምሕዳር ፕሬዚደንት ትራምፕ ቁጽሪ ናይቲ ኣብ ኣፍጋኒስታን ተዋፊሩ ዝርከብ ሰራዊት ሃገሩ ናብ 2,500 ከም ዘውረዶ ኣፍሊጡ። እዚ ኣሃዝ እዚ ካብ 2001 ንደሓር እቲ ዝተሓተ ምዃኑ እዮም ጸብጻባት ዝጠቕሱ። ግዝያዊ ጸሓፊ ምክልኻል ኣሜሪካ ክሪስ ሚለር ኣብ ዝሃቦ ጋዜጣዊ መግለጺ፣ ብዝወጸ ውጥን መሰረት፣ ጠቕላላ ኣብ ኣፍጋኒስታን ዓስኪሩ ዝርከብ ሰራዊት ኣሜሪካ ክሳብ ዝመጽእ ወርሒ ግንቦት ክስሕብ ትጽቢት ከም ዝግበር ኣሚቱ። ኣሜሪካ ድሕሪ እቲ ብ11 መስከረም 2001 ሽበራዊ ጉጅለ ኣልቃዒዳ ኣብ ከተማ ኒውዮርክ ዝፈጸሞ መጥቃዕቲ ኣብ ኣፍጋኒስታን ወራር ምክያዳ ዝዘከሩ ጸብጻባት፣ ኣብ 2011 ቁጽሪ ሰራዊት ኣሜሪካ ኣብታ ሃገር ልዕሊ 100,000 በጺሑ ምንባሩ ይሕብሩ። ምምሕዳር ፕሬዚደንት ትራምፕ ኣብ ምጅማር 2020 ምስ ጉጅለ ጣሊባን ኣብ ዝኸተሞ ስምምዕ፣ ኣብ ኣፍጋኒስታን ዓስኪሩ ዝርከብ ሰራዊት ኣሜሪካ ከውጽእ፣ ጉጅለ ጣሊባን ድማ ምስ መንግስቲ ኣፍጋኒስታን ዘተ ሰላም ከካይድ ዝብል ነጥብታት ከም ዝርከቦ ይዝከር። ንሎሚ ቀዳም 16 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ።